ኣብ ገዛና ጸገም ኣላ እንተልክያ፣ ነናብ በዓል ዋናኣ መድብያ እምበይ ጸገም ትበሃል የብለይን ኣነ። ኣይኮነን ድዩ ክንደያ ወደይ? ክኸውን ይኽእል እዩ። እታ ንስኻ እውን ቅጥዒ የብልካን። ዋ፣ ብርሃነ፣ ስኸ ኸስቲ፣ ኣነ ጸገም ኣለኒ ድዩ? እንድዒ፣ ኣነ ሞተ ህበይ ክኾን ይኽእል እዩ እምበይ፣ ኩልኹም ሓቅኹም ትኾኑ ሓቂ እዩ። ኣይ ገዛና፣ ኩሉ ዝተባህለ ትኽክል ሓቂ ልክዕ ናትና ኢና ንሓልፎ። ዋይ! እሱስ ሓቂ ኸይኽዋ፣ ሓቃ እኮ እያ ግን። ክኸውን ይኽእል እዩ። ኣቲ ብርሃን ሱቕ ዲኺ ትብል? ኣቲ ሓግዝኒ እንዶ። እንታይ እዩ እዚ፣ እንታይ እዩ ዝኾነ ኣሎ እዚ ገዛ? ስምዒ እስቲ፣ ንሱ ሓቁ፣ ንስኺ ሓቅኺ፣ ንሳ ሓቃ። መን ደኣ እዩ፣ መን ደኣ እዩ ጌገኛ ኣብዛ ገዛ? እዋ፣ እንድዒ ኣይተጽሙና፣ ኣነ ዝፈልጦ ነገር የብለይ። እንታይ ዶ ጨናኒቖምለይ? ኩልኹም ሓቅኹም ኢኹም። ሱቕ በል ኣታ፣ ሱቕ በል። ኩልና ሓቅና እንተኾይንና ደኣ ከመይ፣ ኣታ ስቁልካ እቲ ዘይጠቅም ስእልኻ ሰኣል። ባይ ባይ። ዋ።